إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، فصلاة ربي وتسليماته عليه وعلى آله وصحبه وسلم أجمعين. خبركم أحوات خبرك الأحوات إن شاء الله تعالى نايل يوم درسنا حديث مبل 23 كاب أحاديث الأربعين النبوية خوني. إذا حديث زيبل الحديث 23 عن أبي مالك الحارث بن عاصم أشعري رضي الله عنه قال قال رسول الله صلى الله عليه وسلم الطهور شطر الإيمان والحمد لله تملأ الميزان وسبحان الله والحمد لله تملأ ما بين السماوات والأرض والصلاة نور والصدقة برهان والصبر ضياء والقرآن حجة لك أو عليك كل الناس يغدو فبائع نفسه فمعتقها أو موبقها رواه مسلم. እዚ ሓዲስ እዚ መጀመርያ ብሻዕላ ብሕፅር ዝበለ እንተና ክንቱ እንትኖ ነቢ صለ ላሁ ለ ወሰለም ይብሉ ጠሃራ ፍርቂ ኢማን እዩ፣ አልሓምዱልላህ ትብል ቃል እውን ነቲ ሚዛን ናይ ዮም ልቅያማ ትመልእ፣ ስብሓና ላህ ወልሓምዱልላህ ክልቲአን ድማኒ ኣብ መንጎ ሰማያትን መሬትን ዘሎ ኩሉ ይመልኣ፣ ሰላት ብርሃንያ ሰደቃ ከዓ መርትዖያ፣ ሰብሪ እውን ብርሃን እዩ፣ ቁርኣን ከዓ ወይ ንዓኻ መርትዖን ተኻታዕን ይኾነልካ ወይ ከዓ ኣንጻርካ እውን ይኸውን። ኩሉ ሰብ ይንቀሳቐስ፣ ይብገስ፣ ይለዓል፣ ገሊኡ ከዓ ነፍሱ ካብ ናፃ የውፅኣ ማለት እዩ፣ ገለ እውን ንነፍሱ ኣብ ሕማቕ የውድቓ። እዚ እቲ ሕፅር ዝበለ ትንተና ናይ እዚ ሓዲስ እዚ እንሻ ላ ኣብቲ ሰፊሕ ትንተና ክንኣቱ። እዚ ሓዲስ እዚ ብጣዕሚ ዓብ ትሕዝቶ ዝሓዘ ሓዲስ እዩ። ብዛዕባ ናይ ጠሃራ ዝጠቅስ ከምኡ ውን ዚክር ኣላ ስብሓን ወተዓላ ክትዘክር ምስጋናን ብንፅህና ክትውድሶን ክትዝክሮን ዝፅውዕ እዩ። ጉዳይ ሰላት፣ ጉዳይ ሰደቃ፣ ከምኡውን ካልእ ዓይነት ዒባዳታት ናይ ትዕግስትን ሰብርን ዝጠቅስ እዩ። ከምኡ ውን ክታብ ቁርኣን ብቁርኣን እውን ተገዳስነት ንክህልወና ዝፅውዕ በቲ ኣብኡ ዘለውን ተግባራትና ኩሉ ክንፍፅም ተግባራትና ኩሉ በቲ ኣብቲ ቁርኣን ዘሎ ክንፍፅሞ ዝደፋፍእን ዝፅውዕን ሓዲስ እዩ። ኣብ መጨረሻ እውን ወዲ ሰብሲ ነፍሱ ናፃ ከውፅኣ ከም ዘለዎ ቃልሲ ኩሉ ንድሕነት ነፍሱ ክኸውን ከም ዘለዎ ዝሕብር ሓዲስ ይኸውን ማለት እዩ። ኣብቲ መጀመርያ ሓዲስ ነቢ ስለ ላ ሰለም እንታይ ይብሉ? ኣጣሁሩ ሸጥሩ ልኢማን። ኣጣሁሩ ሸጥሩ ልኢማን። ጠብዓ ኣጣሁሩ ክትብል ኣጥሁሩ ክትብል ክልተ ዓይነት ትርጉም ኣለዋ ይብሉ ዑለማ። ታጣ ኣጣሁሩ ብፈትሓ እንተደኣ ኮይና ማለት ትርጉም ኣለዋ። ኣጡሁሩ ታጣ ድማ ضማ እንተደኣ ጌርካላ ካልእ ዓይነት ትርጉም ኣለዋ ይብሉ። እንተደኣ ضማ ኮይና ኣጡሁሩ እንተደኣ ኢልና እቲ ተግባር ናይ ጣሃራ ይኸውን ማለት እዩ። ኣጣሁሩ ታጣ ፈትሓ እንተደኣ ጌርናላ ከዓ እቲ ብኡ ንጠሃር ማይ ንዕኡ ናቱ ሰሚዩ ይብሉ ማለት እዩ። ዝኾነ ኹን ኣነቢ ስለ ላሁ ዓለይሂ ወሰለም እዚ ጠሃራ እዚ ፍርቂ ኢማን እዩ ኢሎሞ ማለት እዩ። ዑለማ ነዚኣ ክትንትኑ ከሎ እንታይ ማለት እዮም ነቢ ስ ሰለም ሲ እቲ ጠሃራ ፍርቂ ኢማን ዝበልዎ ኢሎም ክጠቕሱ ከለዉ ብዙሕ ትንተና ሂቦምሉ ገለ ካብቲ ዝሃብሉ እቲ ኣብ ጠሃራ ዘሎ ኣጅሪ እቲ ናቱ ተደራብነት ሲ ክሳዕ ፍርቂ እዩ ዝኸውን ፍርቂ ኢማን። ገሊኦም ድማ ይብሉ ጠሁሩ ክበሃል እንከሎ ጠሃራ ክበሃል እንከሎ እዚ
ነቲ ዘንብታት ወይ ከዓ ዓገብ ጌጋ ዝኾነ ማዕስያታት ንዕኡ ምግዳፍ እዩ ይብሉ ማለት ካብ ዘንብታት ነፍስኻ ናፃ ኸተውፅእ ክትጠሃር ኢሎም ይጠቕሱ ማለት እዩ። ስለዚ እዚ ፍርቂ ኢማን ይኹን። ምክንያቱ እቲ ኢማን ክበሃል እንከሎ ወይ ነቲ ኣላ ስብሓን ወተዓላ ዝበለካ ትእዛዛት ትፍፅም፣ ከምኡ እውን ኣብ ርእሲኡ ካብቲ ዝኸልከለካ ተኽልከል። እዚ ዩ ትገዛእ ርእሱ እቲ ኢማን ንገዛእ ርእሱ ኩሉ እንተ ደኣ ክንሪኦ ኮይና ብትእዛዛት ኣላ ስብሓን ወተዓላ ነቲ ፈፅሞ ዝበለካ ትፍፅም፣ ነቲ ኣይተቕረቦ ዝበለካ ከዓ ካብኡ ትቑጠብ። እሞ እንተ ደኣ ካብኡ ካብቲ ኣላ ስብሓን ወተዓላ ኣይትግበሮ ዝበለካ ነገራት እንተ ደኣ ትቑጠብ ኮንካ ወይ ከዓ ትረኽቕ ኮንካ ነብፅኻ ተነፅህ እንተ ደኣ ኮንካ እዚ ንፅህና እዚ ሕጂ ፍርቂ ናይቲ ትእዛዛት ፈፂምካ ማለት እዩ። እቲ ፍርቂ ከዓ ነቲ ተኣዘዝከ ኣብ ግብሪ ምውዓል ይኸውን ማለት እዩ። ኢዘን በዚ እዩ ይብሉ ዑለማ ማለት እዩ። ገሊኦም ድማኒ ይብሉ ጠሃራ ክበሃል እንከሎ እቲ ነጃሳ ወይ ከዓ ሓደስ ኣክበር ወኣስቐር ዝበሃል ማለት ነቲ ውዱእ ትገብሮ ማለት እዩ። ቅድሚ ሰላት ትገብሮ ውዱእ ንዕኡ ዘርኢ ብተየሙም ኮይኑ ብማይ ኮይኑ። ኢማን ድማኒ ሰላት እነቢ ስለ ላ ሰለም ኣጠሁር ሸጥሩ ልኢማን ክብሉና ከለዉ ኣልኢማን ብማዕና ሰላት ትርጉማ እዛ ኢማን እዚኣ ሰላት እያ። ስለዚ ብዘይ ውዱእ ሰላት ክንገብር ስለ ዘይንኽእል ሲ እንተ ደኣ ውዱእ ጌርና ንስኡ እቲ ፍርቂ ናይቲ ሰላት፣ ምክንያቱ እሳያ ድሕሪኡ እታ ሰላት ትፍፀም ማለት እዩ። ስለዚ በዚ ተርጊሞማ ገለ ዑለማ ማለት እዩ። ከምኡ ውን ገሊኦም እንታይ የብሉ እቲ ተግባራት ናይ ኢማን ክልተ ዓይነት እዩ ኣሎ። ውሽጢኻን ልብኻን ነፍስኻን ትንፅሃሉ ትእዛዛት ናይ ውሽጣዊ ንፅሕና ዝጥለብ ካባኻ ማለት እዩ ናይ ኢማን። ካልኣይ ሸነኽ ድማኒ ግዳማዊ ንፅሕና ዝጥለቡ ወይ ከዓ ትሕተቶ እዩ ብማይ ኮይኑ ብተየሙም ጌርካ ነፍስኻ ክትፅርን ከለኻ። ስለዚ እቲ ናይ ኢማን ኣብ ክልተ ይምቀል፣ ግዳማውን ውሽጣውን ንፅህና የድልዮ ማለት እዩ። ስለዚ ፍርቂ ኢማን እዩ ክብሉና ከለዉ እቲ ግዳማዊ ንፅህና ጠሃራ የድልዮ ስለ ዝኾነ እዚ ፍርቂ ኢማን ኢሎ ሞ እቲ ካልኣይ ድማ ናይ ውሽጣዊ ናይ ልብኻ ዝነፅሃሉ ቃላትካን ተግባራትካን ኩሉ ብልብኻ ንፁሕ ትኾነሉ እሱ እዩ ይብሉ ማለት እዩ። እዚ ከምዚ ገይሮም ዑለማ ነዛ ኣጠሁር ሸጥሮ ልኢማን ትርጊሞማ ማለት እዩ። እታ ዝቐረበት ምክን እዚኣ ክትኸውን ትኽእል ማለት እቲ ካብ ወዲ ሰብ ዝድለ ንፅህና ክልተ ዓይነት እዩ፣ ግዳማውን ውሽጣውን። ጠሃራ ብማይ ምንፃሕ ከዓ ናይ ግዳማዊ ስለ ዝኾነ እዚ እቲ ሓደ ፍርቂ ክኸውን፣ እቲ ካልኣይ ፍርቂ ከዓ እቲ ውሽጣዊ ይተርፍ ማለት እዩ። ድሕሪኡ እነቢ صለ ላሁ ለ ወሰለም ይብሉ ወልሓምዱ ልላህ ተምለኡ ልሚዛን ወስብሓና ላህ ወልሓምዱ ልላህ ተምለኣን ኣው ተምለኡ ማ በይነ ሰማኢ ወልኣርድ ይብሉ ማለት እዩ። እዛ ቓል እዚኣ እንታይ ዝርእየና ዘሎ? እዘን ቀለልቲ ቓላት ሲ ክሳዕ ክንደይ ክብሪ ክሳዕ ክንደይ ዓብዪ ኣጅሪ ከም ዘለዎን እነቢ صለ ላሁ ለ ወሰለም ይሕብሩና ማለት እዩ። አልሓምዱሊላህ ክትብል ከለኻ እዛ ምስጋና እዚኣ ናትካ ሚዛን ኣብ ዮም ልቅያማ ከቢድ ትገብሮ ማለት እዩ። ምክንያቱ ውደሳን ምስገናን ሰናይ ዝኾነ ምስጋና ንኣላ ስብሓን ወተዓላ ስለ ትህብ ዘለኻ በቲ ዝሃበካ ሽሻያትን ኒዕማታትን ንዕኡ ተመስገን ስለ ዘለኻ እቲ ናቱ ኣጅሪ ድማኒ ብጣዕሚ ዓብዪ ከቢድ ኣጅሪ ይኸውን ማለት እዩ። ከምኡ ውን ስብሓና ላህ እትብል ቃል ስብሓና ላህ እንታይ ማለት እዩ? ንኣላ ስብሓን ወተዓላ ካብ ኩሉ ጉደት ተንፅሑ ኣለኻ ማለት እዩ። እታ ወይታይ ስኻ ካብ ኩሉ ጉደታት ንፁሑ ይኽእልካ ትውድሶ ስለ ዘለኻ ዓብዪ ኣጅሪ ኣለዎ ማለት እዩ። ስለዚ እቲ ናቶን ኣጅሪስ ከም ኣካል ኮይኑ ነይሩ እንተዝኸውን ነዚ ኣብ መንጎ ሰማይን መሬትን ዘሎ ስፍሓት መመልኦ ነይሩ ይብሎ ነቢና ሙሓመድ ሰለ ላሁ ዓለይሂ ወሰለም። ጠብዓ ስብሓና ላህ ክትብል፣ አልሓምዱሊላህ ክትብል፣ ላኢላሃ ኢለላህ ክትብል፣ ከምዝኣመሰለ ኣዝካር መልሓስካ ኩሉ ግዜ በዚ ምስጋናን ውደሳን እናደገምካ እናደጋገምካ ንኣላ ስብሓን ወተዓላ ክዝክሮ ኣድላይ ከም ምዃኑ ዓብ ኣጅሪ ከም ዘለዎ ኣብ ብዙሕ ኣሓዲት ኣብ ብዙሕ ትእዛዛት ነቢና ሙሓመድ ስለ ላሁ ለ ወሰለም ንረኽቦ ኢና። ሓደ ካብኡ እነቢ ስለ ላሁ ለ ወሰለም ዓን ኣብ ሁረይረታ ይብሉ
يقول النبي صلى الله عليه وسلم كلمتان خفيفتان على اللسان ثقيلتان في الميزان حبيبتان إلى الرحمن سبحان الله وبحمده سبحان الله العظيم. يقول نبينا محمد صلى الله عليه وسلم كلتا قالات فكستي أم ملحس كبتي أم ميزان فتوات أبكد مع الله سبحانه وتعالى السنك أنت أين سبحان الله وبحمده سبحان الله العظيم إذن كلتا قالات يملحس كاختب لن فكستي قن أم ميزان كبتي إلى الله سبحانه وتعالى خمزن كله بيوم القيامة الله سبحانه وتعالى وني فتوني سبحان الله وبحمده سبحان الله العظيم إنك كدقم إنك لها. طبعا إذا تحسوا إذا خلص تحسوا إذا حاليس إذا تملأ الميزان كبلنا عن كله أنت أيو زرئينا ما لتي تيكن آمن اللزل للناس بيوم القيامة يوم البعث معالتي نتساتي أفتي معالتي تتساب زقبر له ميزان كم زلو إذا ميزان زون أكدمي أنا الله سبحانه وتعالى أنبيرونتي تكباراتنا نتي قالاتنا كل زمزن الميزان كم زخونه. يقول الله سبحانه وتعالى ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى بنا حاسبين. ويقول الله سبحانه وتعالى والوزن يومئذ الحق فمن ثقلت موازينه فأولئك هم المفلحون. إذن ميزان كم زلق نأمن لنا تكباراتنا ون الله سبحانه وتعالى خمزنهم مخانو ولون تكباراتنا بإتكاز تنكف بعين زر آيخن لأنبر الله سبحانه وتعالى خمزنو تزمزن تي مزقبات كخوني خيريو ويكأ تسبون يمزاني وكله يمزاني أب حديث نبينا محمد صلى الله عليه وسلم تتغسن تدار إنايو نزخل زتكس ألو مالتيو فلذي تخن آمن لزل للناس الله سبحانه وتعالى قدام أي نقر نتي تكبرات ناي دك السبات في يوم القيامة سناي تأكين كله يمزنخم مخانو تسخ أينا كم زخبد إذا ميزانون رؤي ميزاني أب قدمتهم خلقي أب قدم هزبي أب قدم فطورات كوف كبليو ኣብ ቅድሚ ኦምን ተግባራቶም ኩሉ ከም ዝዘን እዩ እቲ ሚዛን እውን በብዓይነቱ ብዙሕ ዓይነት ሚዛናት ከም ዘሎ ኣብ ቁርኣን እንተዳ ርኢና ሓደ ሚዛን ኣይኮነ ተጠቂሱ እንታይ ዳ ወነضዑ ልመዋዚን ኢሉና ኣላ ስብሓን ወተዓላ ማለት ሚዛናት ከነንብር ኢና ስለ ዝበለና ስለዚ ወየቁል ላ ስብሓን ተዓላ ፈአማ መን ثቁለት መዋዚንሁ ስለ ዝበለና እውን ኣላ ስብሓን ወተዓላ እቲ ሚዛን ሓደ ዓይነት ከም ዘይኮነ ብዙሕ ዓይነት ሚዛን ከም ዘሎ كنأمن لنا مالتي كمون أب أحاديث تدارينا أب صحيح البخاري تدارينا نزا آية زي آية مالت فلا نقيم لهم يوم القيامة وزنا بالآية بزعب أحاديث تقيس مالتي عن أبي هريرة رضي الله عنه عن رسول الله صلى الله عليه وسلم قال إنه ليأتي الرجل العظيم السمين يوم القيامة لا يزن عند الله جناح بعوضة وقال اقرأوا فلا نقيم لهم يوم القيامة وزنا. أزي النبي صلى الله عليه وسلم يقولوا أبي يوم القيامة أحد سبعي بطعمي قجف سبح زخون سب أب الدنيا زنبري أبي يوم القيامة قل ولكن دي قل قل ناي بعوضة مالت ناي تانطو أي كونني أي مزانني ترى لديهم نزع يزيع قرؤوا لبنا فلا نقيم لهم يوم القيامة وزنا. إذن أنت عزر أزلوا مالتي الله سبحانه وتعالى تسبون كم زمزان ميزان كم زلوا أب يوم القيامة الله سبحانه وتعالى بتي تقبرون بري سراحات بتي إيمانوا يمزنموني تي بعد إيمان رزين يخون كبير يخون تي إيمان زين بروغن تي بعد إكي تكبارغن بطعمي فوكس كم زخون أب يوم القيامة ون الله سبحانه وتعالى أبتا آية يخون النبي صلى الله عليه وسلم ون بزا حديث زياء تغيسنا أيو سلزي أتي قدائنا ميزان أب يوم القيامة كمتي أب كتاب رب أب سنة نبن زتم حلالفة كنا أبنا للنا إذا ميزان زي كم زلو مالتي طبعا أتي ميزان ون دحري ناي تلتعب يزخون مالت تي تلتعب مستودع دحريه أتي تكبرات ناي لكسب يمزن مالتيو مخنياتو أتي محاسبة كلميه من تأيو
እቲ ዝገበርካዮም ዘይገበርካዮን እዚ ገይረዮ ዘይገበርኩን ኢልካ ፀብፃብ ምስ ወዳእካ ኩሉ ከዓ ምስ ተኣመንካሉ ሽዑቲ ስራሓትካ ኩሉ ሰናይ ተግባራትካ ትእከይ ተግባራትካ ኩሉ ኣብ ቅድሜኻ ይምዘን። ድሕሪ ሕጂ እነቢ صለ ላሁ ዓለ ወሰለም ይብሉ ወሰላቱ ኑር ወሰላቱ ኑር ሰላት ከዓ ብርሃን እያ ኢሎምና ማለት እዩ። ኑር ክበሃል እንከሎ ከዓ እቲ ካብ ፅልማት ንፅልማት ዘብረሃልካ እዩ። እንተ ደኣ ኣብ ቅድሜኻ ብርሃን ኣሎ ኮይኑ እውን ኩሉ እቲ ፅቡቕን ሕማቕን ትፀድፍን ትዕንቀፋት ዘለዎ ቦታን ክትመሚ ክትለሊ ትኽእል ማለት እዩ። ግን እንተ ደኣ ብርሃን ዘየለ ኮይኑ ክትፀድፍ ኢኻ ማለት እዩ። ስለዚ ሰላት እንተ ደኣ ኣላ ኮይና እዛ ሰላት እዚኣ ንዓኻ ብርሃን እያ ማለት እዩ። ንመገዲ ኼር ትመርሓካ ካብ መገዲ እከይ እውን ትሕልወካ እዛ ሰላት እዚኣ እውን ድሕድኣ በዓል ሰላት ኮንካ ሰላትካ ቐጣቢልካ ትሕዝ እንተ ደኣ ኮንካ እውን ንሓቅን ጌጋን ክትመሙ እውን ትኽእል። የቁል ላ ስብሓን ወተዓላ ኢነ ሰላተ ተንሃ ዓን ልፋሕሻኢ ወልሙንከር። ሰላት ኣሰግድ ኮንካስ ካብ ብዙሕ ሙንከራት፣ ካብ ብዙሕ ጌጋታት፣ ካብ ብዙሕ ፅያፍ ዝኾነ ተግባራት ትሕልወካ እያ። ወላ ስብሓን ወተዓላ የቁል ሲማሁም ፊ ውጁህህም ምን አተር ስጁድ። ሰላት እውን ኣብ ገፅቶም ሰብ ሰላት ብርሃን እያ ተስፍረሎም ኣብ ገፆም ኩሉ ግዜ ብርሃን እዩ ዝረአ ማለት እዩ። ኣብ ዮም ኣልቅያማ እውን ኣላ ስብሓን ወተዓላ ነቶም ሰብ ኼር ክጠቕሶም ከሎ እንታይ ኢሉ ጠቒስዎም? የቁል ላ ስብሓን ወተዓላ የስዓ ኑሩሁም በይነ አይዲህም ወብአይማኒህም። ዮም ኣልቅያማ እቶም ኣህለ ኼር እቲ ብርሃኖም ኣብ ቅድሚቶም ብየማኖም እውን እቲ ብርሃን ይረአ ይብሉ። ምክንያቱ እቲ ክታብቶም ብየማኖም ስለ እተቐበልዎ። ስለዚ ነቢ ስለ ላሁ ዓለይሂ ወሰለም ነዛ ሰላት እዚኣ ብርሃን እያ ኢሉ ተቒሱልና ማለት እዩ። እዛ ሰላት እዚኣ እውን ኣጅራ ዓብ ስለ ዝኾነ ኣገዳሲ ስለ ዝኾነት እውን ክንጥንቀቐልና ኣለና። እቲ ዝዓብየ ከዓ እቲ ፍርዲ እዩ። እታ ፍርዲ እያ እታ ቐንዲ። ብድሕሪኡ ድማ እቲ ናፊላ ወይ ከዓ እትሱና ይመፅእ እሞ ከዓ ዝያዳ ድማ ኣብ ርእሲ እቲ ብርሃን ብርሃን ይውስኸካ። ትፈርድኻ ኸቲትካ ሱና ክትውስኸሉ ከለኻ ብዝያዳ ብፅዕትን ክብርን ኢኻ ትውስኽ፣ ብርሃንን ትውስኽ፣ እነፍስኻ እውን ካብ ብዙሕ ጌጋታት እውን ሓለዋ ትረኽበልና ማለት እዩ። ثማ የቁል ነቢ صለ ላه ለ ሰለም ወሰደቀቱ ቡርሃን ወሰደቀቱ ቡርሃን። ቡርሃን ብልغ ዓረብያ ማለት እንታይ ማለት እዩ? ሓያል መርትዖ ማለት እዩ። ሓያል መርትዖ ዘየሳሕብ መርትዖ ማለት እዩ። እንተ ደኣ ቡርሃን ኢልካ እዚ ኸላስ በቃ እቲ ጉዳይ በሪሁ ማለት እዩ። ዘጠራጥር ኣይኮነን ብርቱዕ መርትዖ ወይ ከዓ መርትዖ ሓያል መርትዖ ረኺቡ ማለት እዩ። ጥብዓ ነፍሲ ወዲ ሰብ ኩሉ ግዜ ገንዘብ ትፈቱ እያ። ክውፅእ እውን ካብ ገንዘቡ ቀሊል ኣይኮነን። ኣላ ስብሓን ወተዓላ ወዲ ሰብ ገንዘብ ከም ዝፈቱ ኣብ ቁርኣን እንታይ ይብለና? وتحبون المال حبا جما. قال آية الله سبحانه وتعالى انت يبل بعد أعوذ بالله من الشيطان الرجيم زين للناس حب الشهوات من النساء والبنين والقناطير المقنطرة من الذهب والفضة والخيل المسومة والأنعام والحرف. زيو السد مالت زخلو نقرات يفتئو ማል ኮይኑ ውላድ ኮይኑ በብዓይነቱ ወርቂ ኮይኑ ጥሪት ኮይኑ ኣፍራስ ይምሰል ካልእ ዓይነት ማሕረስ ይኹን ኩሉ ገንዘባት ወዲ ሰብ ከም ዝፈቱ ኣላ ስብሓን ወተዓላ ሓቢሩና እዩ። ስለዚ ወዲ ሰብ እንተ ደኣ ካብዚ ገንዘብካ እዚ ሊላ ኢልካ ንመሳኪን ሃብ ሊላ ኢልካ ዘካት ኣውፅእ ክትብሎም ከለኻ ይኸብዶ እዩ። ይኸብዶ ስለ ዝኾነ ድማ እነቢ ስለ ላ ሰለም ኣብዛ ሓዲስ እዚኣ እንታይ ይብሉ? ወሰደቀቱ ቡርሃን። ሕጂ እዛ ተውፅኣ ሰደቃ እታ ተውፅኣ ዘካት ዓብዪ መርትዖ እያ። ናይ ምንታይ? ናይ እምነትካ ከምዝኣመንካ ብዝያዳ እንታይ ትገብር ማለት እዩ? ከም መርትዖ ትኸውን ማለት እዩ። ስለዚ እቲ ሰደቃ ዝህብ ሰብ ሊላህ ኢሉ ዘውፅእ እዚ ሰብ እዚ በዓል ኢማን በዓል ሓያል ኢማን እዩ። እዛ ሰደቃ ዘውፅኣ ዘላ ድማ እንታይ ትኸውን? ሓያል መርትዖ ትኸውን ነቲ ኢማኑ ተረጋግጽ። ثم يقول النبي صلى الله عليه وسلم والصبر ضياء والصبر ضياء. الضياء في اللغة العربية بقانق عرب في اللي قالوا مالتي نور كتب لك لخان ضياء كتب لك لخان كلتا عينته كلتا يوم برهان يوم جن
ضያ እንታይ ኣለዎ ማለት እዩ ዋዕ ኣለዎ ሕጂ ብርሃን ናይ ፀሓይ እንተዳርእና ምስ ምንታይ እዩ ዝመፀና ማለት እዩ ምስ ረስንናቱ ምስ ዋዕናቱ ብርሃን ናይ ወርሒ እንተዳርእና ግን ረስኒ የብሉን ማለት እዩ ብርሃን ይበካ ግን ኣይርስነካን እዩ ስለዚ ነቢ ስ ሰለም ኣሰብር ኢሎም ضያ هو الذي جعل الشمس ضياء والقمر نورا سلذي بزي فلال يوم مالتيو حجي تا صبري من الباش حيال سلزخونت برتعت سلزخونت تي ناتا برهانون مس كم رسن زلو وقرم النبي صلى الله عليه وسلم تقيسهم مخونه يخولوا مالتيو الصبر طبعا تعقستي إيو والله سبحانه وتعالى كلنا قرأت تعقستي نخنقبر ተኣዚዝና ኢና በዓል ሰብሪ ድማ ኩሉ ግዜ ምስጉን እዩ ኩሉ ግዜ እውን ብብርሃን እዩ ዝኸይድ እቲ ዝወስዶ ስጉምቲ እውን ኩሉ ግዜ ቕኑዕ ይኸውን ማለት እዩ በዓል ሰብሪ ኩሉ ግዜ ሰብሪ እንተ ጌርካ ትዕግስቲ እንተ ጌርካ ኣብቲ ትደልዮ ትበፅሕ ማለት እዩ ኩሉ ግዜ እውን ቕኑዕ ውሳነ ኢኻ ትወስድ ስለዚ ኣላ ስብሓን ወተዓላ ሰብሪ ንክንገብር ኣብ ብዙሕ ኣያታት ተቂሱልና እዩ የቁል ስብሓን ወተዓላ ባዕድ ኣዕዙ ብላ ምን ኣሸይጣን ረጂም يا أيها الذين آمنوا اصبروا وصابروا ورابطوا واتقوا الله لعلكم تفلحون الله سبحانه وتعالى صبري نخنقبر أبز آية زي أحجي أفت ديننا قد نخنبل أفت الله سبحانه وتعالى زفتولنا دين زدليلنا دين نعحزنا قد إلا نخنكيد الله سبحانه وتعالى إزلنا اللهم على تيو أبرو سيئون ምእንቲ ትስልምና እውን ክንቃለስ ወላ እውን ሞትና እንተ ደኣ ኣለዎ ኮይኑስ ብትዕግስትን ብሰብርን ንኩሉ ክንሰብረኹም ዘለና ይእዝዘና ማለት እዩ ስለዚ ክሳዕ ታትመውትሲ ኣብ መርገፅካ ኣብቲ ሓቅኻ ኣብቲ እምነትካ ቀጢልካ ንክትፀንሕ ሰብሪ ንክትገብር ኣላ ስብሓን ወተዓላ ይእዝካ ኣሎ ወላ እውን እቶም ካሓቲ ይኹኑ እቶም ሙናፍቒን ይኹኑ ካብቲ ዘለኻዮ እምነት ንኸውፁኻ ይቃለሱኻ ጉድኣት ኣብ ርእሲኻ ይውርዱ ኩሉ እዚ ብምንታይ ክትፀፍዖ ኣለካ ወይ ከዓ ብምንታይ ክትሰግሮ ኣለካ ብሰብሪ ብትዕግስቲ ትሰግሮ ኣለካ ማለት እዩ የቁል ስብሓን ወተዓላ ፈስቢር ዓላ ማ የቁሉና ወሰብሕ ብሓምድ ረቢክ فاصبر على ما يقولون وسبح بحمد ربك قبل طلوع الشمس وقبل الغروب صبر دما بلت الو مخيات أجرنات عب سل زخن تنات صعم ون جنة أي ذا جنة خ زي ود ششي زحزت قل زخن ششي زلو يقول الله سبحانه وتعالى أولئك يجزون الغرفة بما صبروا ويلقون فيها تحية وسلاما خالدين فيها حسنت مستقرا ومقاما ويقول تعالى وما يلقاها إلا الذين صبروا وما يلقاها إلا ذو حظ عظيم وقال تعالى وجزاهم بما صبروا جنة وحريرا فبعل صبري زام السل أجرتات زلو جنة أيو بعل جنة أيو كل أجرتات كله في مزن إن كله بعاقا كتوها من كلها أجري ناي صعيدست ناي صبرنجن بعاقا نايكم كانتوها الله سبحانه وتعالى حفصها بليؤتي أجر خازبك يقول الله سبحانه وتعالى إنما يوفى الصابرون أجرهم بغير حساب زي تصاب الله سبحانه وتعالى نتهم تعقس تنياتات صامهم أجرهم كوم كم تقول لهنا نفلط دماء سبري ويكاة تعقستي سلست عينة سلستي مكل تقدمي الصبر على طاعة الله عز وجل الصبر على طاعة الله عز وجل معلت تقدمي سبري عينتنا سبري تي الله سبحانه وتعالى الزكاة نعو نخد فتصم قتل كان أبو نخد كيد نزواجبات زي نخد فتصم
እንታይ የድልየካ ማለት እዩ ትዕግስቲ የድልየካ እዚ ይተሓደ ማለት እዩ ምክንያቱ ብዙሕ እንቅፋታት እዩ ዘጓንፈካ ነቲ ኣላ ስብሓን ወዓላ ዝኣዘዘካ ትእዛዛት ንኸይትፍፅም ሸይጣን ይዕንቅፈካ ነፍስኻ ትዕንቅፈካ ውንታ ናይ ነፍስኻ ድልት ናይ ነፍስኻ ሻህዋታት ኩሉ እዚ ዕንቅፋታት ይኾነካ ማለት እዩ ግን እንተ ደኣ ነዚ ነገራት እዚ ሰጊድካዮ ነቲ ትእዛዛት ኣላ ስብሓን ወዓላ እውን ቀጥ ኣቢልካ እንተ ደኣ ሒዝካዮ ብትዕግስቲ ኢኻ ሓሊፍካዮ ማለት እዩ ቁል ስብሓን ወዓላ ወእሙር ኣህለከ ብሰላት ወስጠቢር ዓለይሃ እዘን ካብ ሰላት ክትፍፅማ ከለኻ ነፍስኻ ይኹን ቤተሰብካ ትእዝዝ ከለኻ እንታይ የድልየካ ማለት እዩ እስጢባር ሰብሪ የድልየካ ማለት እዩ ويقول الله سبحانه وتعالى واتبع ما يوحى إليك واصبر حتى يحكم الله إذن في اتباع في قال الله سبحانه وتعالى مسعاب قال نبينا محمد صلى الله عليه وسلم مسعاب إذن تا يدليو مالتيو صبر يدليو سؤال كايكونا كلا عينة صبر خاء أنت أيو الصبر على ترك المعاصي معصية كل بزيء شيطان أما لاخعه أتصبابيق يزقرب الكامالتيو ሸያጢን እንስ ይኹኑ ሸያጢን ጅን ማለት ደቂ ሰባት እውን ኣለዉ ስራሕ ናይ ሸይጣን ዝሰርሑ ነታ ሕማቕ ነገር ነታ እከይ ነገር ኣፀባቢቖም የቕርቡልካ ማለት እዩ ግን እስኻ ሕጂ እንታይ ዘድልየካ ማለት እዩ ነቲ እከይ ነቲ ማዕስያ ንኸይትፍፅም ነፍስኻ ትኣስር ኣለካ ትሕገስ ኣለካ ምናልባሽ ነፍሲ ትደክም ትኸውን ሓንሳ ሓንሳ ትሰንፍ ትኸውን ግን እንታይ ዘድልያ ማለት እዩ ሕጂ ከይትሰንፍ ነፍስኻ እዛ ነፍሲ እዚኣ ክትዘኻኸር ኣለዋ ማለት እዩ ነታ ነፍሲ እውን ቀጣቢሉ ክሕዝ ኣለዎ ሸይጣን እውን ፀላኢና ከም ምዃኑ ክንፈልጥ ኣለና ከምቲ ኣላ ስብሓን ወተዓላ ዝበሎ ኢነ ሸይጣን ለኩም ዓድው ፈተኺذሁ ዓድዋ ኢነማ የድዑ ሒዝበሁ ልየኩኑ ምን ኣስሓብ ሰዒር እዘን ካልአይቲ ዓይነት ናይ ትዕግስቲ እንታይ ማለት እዩ ነቲ ማዕስያታት ኣላ ስብሓን ወተዓላ ዝኽልክለካ ካብኡ ንኽትርሕቕ እንታይ ዘሊካ ብትዕግስቲ ትሓልፎ ማለት እዩ ነታ ነፍስኻ ነቲ ናይ ሸይጣን ምድፍፋእ ንዕኡ ሕራይ ንኸይትብል እንታይ የድልየካ ትዕግስቲ የድልየካ ማለት እዩ ሳለሰይቲ ኣሰብሩ ዓላ ተሓሙል በላ ኣው ዓላ በላ ማለት ኣላ ስብሓን ወተዓላ ኣብዛ ዱንያ እዚኣ በቢዓይነቱ ሽግራት በቢዓይነቱ በላ የውርደልና እዩ ምክንያቱ ወዲ ሰብ ኣብዛ ኣዱንያ እዚኣ ኣላ ስብሓን ወተዓላ ጥዕና ይህቦ ይሓምም ርዝቂ ይቦ የትክዮ ንስኻ ትመውት ስድራ ቤትካ ኣቦኻ ኣሕዋትካ ደቅኻ ትፈትዎም ሰባት ይሞቱኻ ብዙሕ ነገራት ሽግራት የጓንፈካ እዩ ስለዚ እዚ ሽግራት እዚ ክርከብ እንከሎስ ከመይ ጌርካ ኢኻ ትሰግሮ ብምንታይ ኢኻ ትሰግሮ እንታይ እዩ ዝሕግዘካ ከመይ ጌርካ ክትሰግሮ ብትዕግስቲ ብሰብሪ ኢኻ ትሰግሮ ማለት እዩ يقول الله سبحانه وتعالى ألف لام ميم أحسب الناس أن يتركوا أن يقولوا آمنا وهم لا يفتنون ولقد فتنا الذين من قبلهم فليعلمن الله الذين صدقوا وليعلمن الكاذبين ኣላ ስብሓን ወተዓላ ይብል ኣብዚ ኣያ እዚኣ ደቂ ሰባት ሲ ኣሚንና ኢሎም እሞ ከይተመርመሩ ከይተፈተኑ ዝተርፉ ድዩ መሲልዎም ዝግደፉ ንሕና እኮ እቶም ዝሓለፉ ሰባት እቶም ቅድሜኹም ዝነበሩ ኣሚንና ኢሎም ስቕኢልና ይገደፍናዮም ውን እንታይ ደኣ ፈቲናዮም ኢና ሞኪርናዮም ኢና ኣብ ፈተና ኣእቲናዮም ኢና በዚ ፈተና እዚ ከዓ ኣላ ስብሓን ወተዓላ እቶም ሰብ ሓቅን እቶም ሓሰውትን ይመሚ መን እዩ በዓል ሓቂ መን እዩ ዘይበዓል ሓቂ ኣላ ስብሓን ወተዓላ ይመሚ ፍላ ስብሓን ወተዓላ ዝኾነ ይኹን ባርያ ኣብ ነፍሱ ይኹን ኣብ ማሉ ኣብ ውላዱ ኣብ ስድራ ቤቱ ኣብ ካልእ ነገራት ኣብ ብዙሕ ነገራት ኣብ ፈተና የውድቆ እዩ ግን እቲ በዓል ሰብሪ እዩ ኩሉ ግዜ ዕውት ግዴታ እውን ኩላህና ሰብሪ ክንገብር ኣለና ምክንያቱ እቲ ዝወርዘካ መዓት ዝወርዘካ ሽግር ካብ ኣላ ስብሓን ወተዓላ ከም ምዃኑ እንተ ደኣ ተኣምን ኮንካ እሞ ከዓ እዚ ዝወረደ እውን ኣንፀርፅርካ ዝምለስ ኣይኮነን ስለዚ እንታይ ክትገብር ኣለካ ንኣላ ስብሓን ወተዓላ ዱዓ ክትገብር ኣለካ ትዕግዝቲ ክትገብር ኣለካ ምእንቲ ኣጅሪ ክትረክብ ኩሉ ግዜ እቶም በላእ ዝወርዶም እውን እቶም መገዲ ኸይር ሒዞም ዝኾዱ እውን ኣላ ስብሓን ወተዓላ ንዕኦም እውን
يبتليهم ويمرمرهم ولا وانتم أنبياء الله سبحانه وتعالى أبزح فتنا أبلغهم من تي إيمانهم قط نخبلو تي إيمانهم نختر مالتهم. يقول الله سبحانه وتعالى ولنبلونكم بشيء من الخوف والجوع ونقص من الأموال والأنفس والثمرات وبشر الصابرين الذين إذا أصابتهم مصيبة قالوا إنا لله وإنا إليه راجعون أولئك عليهم صلوات من ربهم ورحمة وأولئك هم المهتدون. الله سبحانه وتعالى بفره يخن بتميت بقدلة ناي مال ناي نفس ناي طريت ناي فريات بخلو زي نقار عتزس كن فتنكم منا أم فتنا خنودقكم منا إلو الله سبحانه وتعالى كن ثم تعجز تنياتات بس الرومي خائلو أن نبينا محمد صلى الله عليه وسلم من يوم ثم تعجز تنياتات ثم أبزبانهم معات مسوردهم إنا لله وإنا إليه راجعون زبلو ማለት ዝኾነ ይኹን ክጓንፎ እንከሎ ሕማቕ ነገር ስብ እንታይ ክቕበልዎ ኢና ልላህ ወኢና ኢለይህ ራጅዑን ንሕና ናቱ ኢና ናብኡ ኢና እውን ንምለስ ኢሎም ይቕበሉ። እዚኦም ኣላ ስብሓን ወተዓላ ይብል ዓለይህም ሰላዋቱን ምን ረብህም ወራሕማ ወኡላኢከ ሁም ልሙህተዱን። ኣላ ስብሓን ወተዓላ እዞም ሰባት እዚኦም መቕፊራን ራሕማን ክኸብሕ ክህቦም እዩ። እዚኦም እዮም ከዓ እቶም ረቢ ዝሃደዮም ረቢ መገዲ ቅንዕና መገዲ ኸይር መገዲ ጥዕና ዘትሓዞም ኣብ ኣዱንያን ኣብ ኣኼራን እውን እቲ ናቶም ፃማ ጀናን ዓብዪ ኣጅርን ዝኾነ። ስለዚ እቲ ጉዳይ ናይ ሰብሪ ከምዚ ዝኣመሰለ እዩ። ከምቲ ዝበልናዮ እዚ ትዕግስቲ እዚ ቀደም ቶም ኣንብያ ነቢ ስለ ላሁ ለ ወሰለም ይኹን ብጣዕሚ ብዙሕ ዕንቅፋታት ብዙሕ ሽግራት ኣጓኒፎ እዩ። ኣብ ግዜ ቁሬሽ ኣብቲ መጀመርያ ዳዕዋናቶም በብዓይነቱ መዓታት ይወርዶም ነይሩ። እቶም ህዝቦም ይጎድእዎም ነይሮም። ግን ኩሉ ብምንታይ ይሰግርዎ ነይሮም? እነቢ ስለ ላሁ ዓለይሂ ወሰለም ብትዕግስቲ ይሰግርዎ ነይሮም ማለት እዩ። እሶም እነቢ ስ ሰለም ጥራይ ኣይኮኑ እቶም ቀዳሞት ኣንብያ ከም በዓል ነቢላ ኣዮብ ይኹን ዓለይሂ ሰላም ን18 ዓመት ዝኣክል ብሕማምን ብካልእ ዓይነታት ሽግራት ተጓኒፍዎ ብሰብሪ ግን ሓሊፍዎ ማለት እዩ። ከምቲ ኣላ ስብሓን ወተዓላ ዝበሎ ኢና ወጀድናሁ ሳቢራን ኒዕመ ልዓብዱ ኢነሁ ኣዋብ። ኩሎም እቶም ኣንብያ ከም በዓል ሙሳ ይኹን ከም ነቢላህ ዒሳ ይኹን ነቢላህ እብራሂም ይኹን ኩሎም እቶም ኣንብያ እንተ ዳ ርኢና ብዙሕ ሽግራት ይጓኒፍዎም ካብ ህዝቦም ብዙሕ መዓታት እዮም ኣብ ዝባኖም ወዲቑ። ግን እቲ ድልት ናቶም እቲ ሞያናቶም ንህዝቦም ናብ ሓቂ ንምምራሕ ንኸይር ንምምራሕ ስለ ዝነበረ ትኩሉ ዕንቅፋታት ትኩሉ ሽግራት ብምንታይ ይሰግርዎ ነይሮም? ብትዕግዝቲ ይሰግርዎ ነይሮም። ከምኡውን ኣስሓብ ነቢ ብፆት ነቢና ሙሓመድ ስለ ላሁ ዓለይሂ ወሰለም ኣብቲ መጀመርያ ናይ ዳዕዋ እቶም ዝኣመኑ እንተዳርእናቶም መጀመርያ ብእስልምና ዝኣተዉ ካብ ቤተሰቦም ካብ ኣዴታቶም ካብ ኣቦታቶም ካብ ማሕበረሰቦም ካብ ኩሉ ብዙሕ ሽግር ይደጓንፎም ነይሮም። ናይ መግረፍትን ናይ ማህረምትን ክሳዕ እውን ምቕታል እውን ክበፅሕ እውን እቀራርብ ነይሮም ማለት እዩ። ንክቕትልዎም ውን ትንዕብሉ ነይሮም ማለት እዩ። እዚ ኩሉ ግን ፍፁም ካብቲ እምነቶም ነቓ የበሎምን ብዝያዳ ደኣ ኣፍቲ እምነቶም ቀጢሎም ጉዕዞ ናይ እምነቶም ስለ ዝቕፀሉ እንሃልካ ዳእሲ እቲ እስልምና እውን ክሳዕ ሎሚ ፀኒሑሎ ማለት እዩ። እቲ ግዜ ነቢና ሙሓመድ ስለ ላሁ ዓለይሂ ወሰለም ዘይጠፍአ ድሕሪኡ እቶም ብፆቶም ተሰኪሙ እሞ ኣብ ሙሉእ ዓለም እውን ነዚሖሞ ማለት እዩ። ኣብ መጨረሻ እዚ ሓዲስ እዚ ነቢ ስለ ላሁ ዓለይሂ ወሰለም እውን ይብሉ ወልቁርኣኑ ሕጀቱ ለካ ኣው ዓለይክ ቁርኣኑ ሕጀቱ ለካ ኣው ዓለይክ። ቁርኣን ከዓ ዝተተዓሊምካዮ እንተ ደኣ ፅኒዕካዮ እንተ ደኣ ተማሂርካዮ ግዴታ በቲ ኣብኡ ዘሎ ትእዛዛት ክትቅየድ ኣለካ። በቲ ዝኣዘዘካ ትምእዘዝ ካብቲ ዝኸትከለካ ትኽልከል። ግን ከምዚ እንተ ደኣ ኮንካ ጠብዓ እቲ ቁርኣን ፅባሕ ንግሆ ንዓኻ መንጎኛ ክኾነልካ እዩ፣ ንዓኻ ክካተዓልካ እዩ። እንተ ደኣ
እናቐራካን እናሰማዕካን እንከለኻ ግን በቲ ኣብኡ ዘሎ በቲ ኣብቲ ቁርኣን ዘሎ ትእዛዛት ዘይትምእዘዝ እንተደኣ ኮንካ ነቲ ኣብኡ ዘሎ ዘይትተግብር እንተደኣ ኮንካ ፅባሕ ንጎ እንታይ ክኸውን እዙ ንዓኻ ኣንፃርካ ክኸውን ማለት እዩ። ምሳኻ እውን ዶዋ ይክብድን እዩ። እንታይ ደኣ እዚ ሰብ እዙ እናሰምዐ ከሎ ቁርኣን እናተቐረኣሉ ከሎ እናሰምዓኒ ከሎ እናባዕሉ እናቐረኣኒ ከሎስ ከምትግቡእ ገይሩ ኣይተግበረን በቲ ትእዛዛት ኣነ ኣብቲ ቁርኣነ እዩ ዘለዎ ክቐርኣኒ ከሎ ኣይተማእዘዘን ኢሉ ክሕዘካ ማለት እዩ ኣብ ቅድሚ ኣላ ስብሓነሁ ወተዓላ። የቁል ነቢ ስለ ላሁ ዓለይሂ ወሰለም እቅረኡ ልቁርኣን ፈኢነሁ የእቲ የውም ልቅያማ ሸፊዓን ሊኣስሓብሂ። ቁርኣን ቁርዒኹም ኣብ ዮም ልቅያማ ቁርኣን እኮ ነቶም ብፆቱ መንጎኛ ክኾነሎም እዩ። እቅረኡ ዛህራወይን አልበቀራ وسورة آل عمران ثن زهراوين زبهلا سورة البقرة وسورة آل عمران ون قرؤونهم فإنهما يأتيان يوم القيامة كأنهما غمامتان أو كأنهما فرقان من طير صواف تحاجان عن أصحابهما بيوم القيامة سورة البقرة وسورة آل عمران لك خمزي بدع علي قيمة خوينا كما سأل ويك خمزي أعوف بحالة كنفن تلقاقب بحالة زمسة ብላዕሊ ከምዚ ፅላል ኮይነን ዝመፃ ከምኡ ኮይነን ክመፃኹም እየን እሞ ነቶም ብፆተን ማለት ዘን ክልተ ሱራ ነቶም ብፆተን ማለት ዘን ክልተ ሱራ ክካተዓሎም እየን ቱሓጃኒ ኣን ኣስሓብሂማ ክካተዓሎም ክመፃ እየን። እዘን ሱረቱ ልበቀራ እቅረኡ ሱረቱ ልበቀራ ፈኢነ ኣኽዝሃ በረካ ወተርኩሃ ሓስራ። ቁርኣን ነዛ ሱረት ልበቀራ ምቕራእ ንኣብ ገዛኻ ምዝውታርሲ በረካ ኢሎም እነቢ ስለ ላሁ ዓለ ወሰለም ተ ገዲፍካ ድማኒ ንዓኻ ሓስራ እዩ ማለት ሓስራ ማለት ከም ነዳማ ወይ ከዓ ጣዕሳ ማለት እዩ ተጣዒስካ ዘይወፅእ ወላ የስተጢዑሃ ልበጠላ። ከምኡ ውን እቶም ስሕር ዝገብሩ ሰባት እንተ በዓል ቁርኣን ሱረት በቀራ ተቐሪ ኮንካስ ንዓኻ ክስሕሩኻ ስራይ ክገብሩልካ ኣይክእሉን እዮም ኢሎም እነቢ ስለ ላሁ ዓለይሂ وسلم لما ترشى يقول النبي صلى الله عليه وسلم كل الناس يغدو فبائع نفسه فمعتقها أو موبقها. طبعا لكسب وقحة صبحة مسية كل الناس رحوا ككم الناس فتاة نخفصهم إنكسا قسيو كلهم قن حال يكونون قال اللون نفسه ناس عزو صعاها سقاي الله ناب خير ناب سنة زمرحة الزخاء من يمتي تزاز الله سبحانه وتعالى ዘተግበረ ትእዛዝ ነቢና ሙሓመድ صለ ላሁ ዓለይሂ ወሰለም ዘፈፀመ እዚ ናፃ የውፅኣ ማለት እዩ። ኣሎ ከዓ ነፍሱ ኣብ ህልከትን ኣብ ህልቀትን ዘውድቓ ኣብቲ ስቃይ ኣላ ስብሓን ወተዓላ ዝደርግማ ኣብቲ ናይ ኣዱንያን ናይ ኣኼራን ውርደትን ዘጥፍኣ ማለት እዩ። እዚ ከዓ መን እዩ ስራሓቱ ኩሉ ኣንፃር ትእዛዛት ኣላ ስብሓን ወተዓላ ክኸውን ከሎ ኣንፃር ትእዛዛት ነቢና ሙሓመድ ስ ሰለም ክኸውን ከሎ ካብቲ ትእዛዛት ሰጊሩ ሕጊ ኣላህ ክጥርሕስ እንከሎ እዚ ሕጂ እንታይ ይኸውን ማለት እዩ በዓል ማዕስያ ስለ ዝኾነ ነፍሱ የህልቕ ኣሎ ማለት እዩ። ላ ስብሓን ወተዓላ የቁል ኢነ ሳዕየኩም ለሸታ። ኩሉ ሰብ እቲ ምንቅስቓሳት ናቶም እቲ ንጥፈታት ናቶም ሓደ ይኮነን በቢ ዓይነት እዩ። ገለ ሰብ ነፍሱ ናፃ የውፅኣ ገለ ከዓ ነፍሱ የጥፍአ ማለት እዩ። ስለዚ እንተ ደኣ ክትጠፍእ ኮንካ በዓልካ ይኻ ነፍስኻ ተጥፍአ ዘለኻ እንተ ደኣ ነፍስኻ ናፃ ከተውፅእ ኮንካ ኣብ ምሕረት እውን ከተብፅሓ እንተ ደኣ ትደሊ ኮንካ ንስኻ ኢኻ ተብፅሓ ማለት እዩ። ከመይ እሞ ኣላ ስብሓን ወተዓላ ኪታብ ኣውሪዱልካ ልኡኻን ልኢኹ እዩ። እቲ ካባኻ ዝድለ እውን ኣላ ስብሓን ወተዓላ ኣብሪሁልካ እዩ ዝገደፎ የለን። ስለዚ እስኻ ኩሉ በሪህልካ እንከሎ እንተ ደኣ ነቲ ዝበረሃልካ ሓቅታት ሒዝካ ቀጣቢልካ ከድካ መገዲ ረቢ መገዲ ኣላህ ነቲ ትእዛዙ ተኸቲልካ እንተ ደኣ ኼድካ ነፍስኻ ናፃውፂኻያ ማለት እዩ፣ ነፍስኻ ኣሕዊኻያ ማለት እዩ። እንተ ደኣ ግን ትኩሉ ሓቂ እናረእኻዮ ከለኻ ትኩሉ በሪሁልካ እንከሉ ኣነስ ኣይፋለይን እምቢኢልካ እንተ ደኣ ተኣብልኻ ኮይንካ እዚ ሕጂ ነፍስኻ ተህልቃ ኣለኻ ማለት እዩ። ነቢ ስለ ላሁ ዓለይሂ ወሰለም ኩሉ ናስ የድኹሉን አልጀና ኢሎም ኩሉ ወዲ ሰብ ጀና ክኣትዩ ኢላ መን ኣባ ብጀካቲ ዝኣበየ ኢሎም ነቢ ስ ሰለም ሰሓባ ሪድዋላ ዓለይም ያ ረሱላ ላ መን ይኣባ መን ይኸ ጀና መታው ዝኣቢ ኢሎም ይሓቱ ማለት እዩ። ፍነቢ ስለ ላ ሰለም እንታይ ኢሎም ይምልሱ መን ኣጣዕኒ ደኸለ ልጀና ወመን ዓሳኒ ፈቐድ ኣባ። ንዓይ ዘተማእዘዘ እዚ ንጀና ክኣት እዩ፣ ግን ንዓይ ዘይተማእዘዘ ንዓይ ዝዓሰየ
እዚ እቲ ዝኣበየ። ስለዚ እንተ ደኣ እስኻ ትእዛዛት ኣላ ስብሓን ወተዓላ ትእዛዛት ነቢና ሙሓመድ ለ ላሁ ለ ወሰለም እንተ ደኣ ትነፅግ ኣለኻ ንዕኡ ምኽታል እንተ ደኣ ተኣብለኻ ኮይንካ ብዓልኻታ ጀና እውን እምቢ ትብል ኣለኻ ንጀና ኣይደልያኒ ኣይፋልይን ኢልካ ኢኻ ተኣቢ ዘለኻ ማለት እዩ። ስለዚ እቲ ናይ ጀና ምእባይሲ እንታይ እዩ? ነቲ ትእዛዝ ኣላ ስብሓን ወተዓላ ከምኡውን ትእዛዝ ነቢና ስለ ላ ሰለም ዘይምቕባል ማለት እዩ። ኣብ መጨረሻ እተን ሕፅርሕፅር ዝበላ ፋኢዳታት ከም መዛዘሚ እተ ክንጠቕሰም ኮይና እንታይ ዘርእየና ዘሎ እቲ ኢማንሲ ናይ ቃልን ናይ ተግባርን ከም ምዃኑ ናይ መልሓስ በይኑ እኹል ከምዘይ ምዃኑ እንታይ ደኣ ቃላውን ተግባራውን ከም ምዃኑ እሱውን ብኢማን ማለት እቲ ኢማን ብጣዓ ብምእዘዛ ይውስኽ ከም ምዃኑ ብማዕስያ ድማኒ ይጎድል ከም ምዃኑ ዝሕብር እዩ። ከምኡ ውን ኣብዚ ሓዲስ እዚ እቲ ذክር ላ ስብሓን ወተዓላ ኣድላይ ከም ምዃኑ ብጣዕሚ ክነዘውትሮ ከም ዘለና ኣብ ከነብዝሕ ከም ዘለና ዝእዝዝ እዩ። ከምኡ ውን እዚ ሓዲስ እዚ ኣጠሁር ኢሉ ዝጀመረ ብዛዕባ ናይ ጠሃራ እንታይ እዩ እቲ ፅሬት ኣገዳሲ ከም ምዃኑ ፅሬት እውን ናይ እስላማይ ከም ምዃኑ በዓል ኢማን ሲ ኩሉ ግዜ ንፁህን ፅሩይን ከም ምዃኑ ፅሬቱ እውን ጥራይ ግዳማዊ ዘይኮነስ እንታይ ደኣ ብግዳሙን ብውሽጡን እቲ ሙእምን ፅሩይ እዩ ንፁህ እዩ ከም ማይ ንጉ እዩ። ምክንያቱ እንተ ደኣ ኣብ መዓልቲ ሓሙሽተ ሻዕ ውዱእ ዝገብር እንተ ደኣ ኮይኑ ከምቲ ኣላ ስብሓን ወተዓላ ዝኣዘዞ እውን እቲ ናይ ነፍስኻ ምሕፃብ ብሕፀብ እንተ ደኣ ኮይኑ እዚ ሰብ እዚ እቲ ግዳሙ ኩሉ ግዜ ንፁህን ፅሩይ ክኸውን እዩ። ከምኡ ውን በቲ ኣላ ስብሓን ወተዓላ ዝኣዘዞ ናይ እምነት ናይ ፍርሂ ኣላ ስብሓን ወተዓላ ናይ ሓቂ ናይ ክብሪ ኩሉ ነገራት እንተ ደኣ ማሊኡ ዝኸይድ ኮይኑ ውሽጡ እውን ንፁህ ከም ምዃኑ ካብ ሽርክ ይኹን ካብ ማዕስያ ይኹን ካብ ቅርሕንቲ ይኹን ካብ ሓሰድ ይኹን ካብ ኩሉ ነገራት እዚ ሙእሚን እዚ እንታይ ይኸውን ማለት እዩ? ንፁህ ይኸውን። ደርስና መቸም አልሓምዱሊላህ ብዚ ይድምደም። ንስኣ ላ ስብሓን ወተዓላ አን የንፈዓና ብማ ሰሚዕና ወአን ዩዓሊመና ማ የንፈዑና ወሰለ ላሁ ዓላ ነቢይና ሙሐመድን ወዓላ አሊሂ ወሳሕቢሂ ወሰለመ አጅመዒን።